ሃበለይ ክቡራትን ክቡራንን ተመልከትና፣ እዚ መደብ ውራይና እዩ። መደብ ውራይና ኩሉ ግዜ ኣብ ሰሙን ሓደ ግዜ ናብሎ ናባኹም፣ በተለይ ሰዓት ሓሙስ ሰዓት 12 ክሳብ ሰዓት 1 ኣብ ሃገራዊ ከምኡ እውን ዓለም ለኻዊ ዛዕባታት ኣድሂብና ኢና ናባኹም ነብሎ። ሎሚ ከዓ ኣብ ሓደ ሃገራዊ ኣድሂብና ምስ ጋሻና ኣይተ ደስታቸው ኣለም ኣብ ማክሮ ኢኮኖሚ ዝምልከት ኢሂን ምሂን እናተባሃልና ክንጸንሕ ኢና። ክቡራት ተመልከትና፣ ብዝነበረና ጻንሒት ሕጉሳት ከም ትኾኑ ምንም ኣይጠራጠሪ። ስለዚ ምስ ዘለና ጻንሒት ሓቢርኩምና ንጸንሑ በዚ ኣጋጣሚ ጸውዒት ከቕርብ ይፈቱ። እንኳዕ ብሰላም መጻኻ ደስታቸው። እንኳዕ ብሰላም ጸንሓኹም። ከመይ ነይሩ ቅንያት? የቐንየልና። ሰላም ድዩ? ጽቡቕ። ከመይ ኢሉ ስራሕ? ሰላም፣ ሰላም። ጽቡቕ። እምበኣር ሎማዓንቲ ከምቲ ዓንቶ ንመእተዊ ዝገለጽክዎ እውን ኣብ ሃገራዊ ኣጀንዳ ዲና በተለይ መንግስቲ ዝገብሮ ዘሎ ምምሕያሽ ማክሮ ኢኮኖሚ እንታይ ይመስል ኣብ ዝብል ኢና ጻንሒት ክንገብርና። እስቲ በቲ ቀዳማይ ወይ ድማ በቲ ፈላማይ ሕቶና ክንጅምርና። ምምሕያሽ ማይክሮ ኢኮኖሚ ክበሃል ተሎ እንታይ ማለት እዩ እስቲ? የቐንየለይ። ኣብዚ ርእሰ ጉዳይ ኣድሂበ ሓሳብ ንክህብ ዕድል ስለ ዝሃብኩምኒ፣ ምኽንያቱ ሙያይ ስለ ዝኾነ፣ ካብቲ ማክሮ ኢኮኖሚ ምምሕያሽ እቲ ሪፎርም ዝተኻየደ ብዕለቱን ድሕሪ ሰሙን ድሕሪ ክልተ ወርሓት ብዙሕ መግለፅታት ኣብ ዝተፈላለዩ ሚድያታት እኳ እንተሃብኩ፣ ግን ኣብዚ ጉዳይ እዚ ግን ብዙሕ ጥልቕ ዝበለ ርድኢት ኣንደርስታንዲንግ ስለ ዘየለ፣ ብተደጋጋሚ ኣብዚ ጉዳይ እዚ ኣድሂብካ ከምዚ ሕቶታት ምልዓልና ኢሂን ምሂን ምባል ጽቡቕ ስለ ዝኾነ፣ ኣብ ጽቡቕ ርእሰ ጉዳይ ስለ ዝኾነ ደስ ኢሉኒ እዩ መጺእና። እቲ ሕቶኻ መሰረት ብምግባር፣ ሪፎርም፣ ማክሮ ኢኮኖሚ ሪፎርም ማለት ብትግርኛ ምምሕያሽ ማክሮ ኢኮኖሚ ማለት ስርዓት ፖሊሲ ናይ ስነ ቁጠባ ለውጢ ምግባር ማለት እዩ። እቲ ሽሙ ከም ዝብሎ ማለት እዩ። ንኣብነት እንታይ እዮም እቶም ለውጢ ዝግበሩ እንተኢልና፣ ፊስካል ፖሊሲ፣ ሞኔታሪ ፖሊሲ፣ ንግድን ኢንቨስትመንትን እና ፎሬን ኤክስቸንጅ ሬት ንብሎም ማለት እዩ። ሸርፊ ወፃኢ ንብሎ ብትግርኛ። ናይዚኦም ሪፎርም፣ ናይዚኦም ስርዓት ለውጢ ምምፃእ ብሓፈሻ እንታይ ኢና ንብሎ ከም ሃገር፣ ማክሮ ኢኮኖሚ ሪፎርም ተባሂሉ ይፅዋዕ ማለት እዩ። ስለዚ ከም ሃገር ቅድሚ ክልተ ወይ ሰለስተ ዓመታት ዝተገበረ ሪፎርም ኣብዞም ዓንቶ ዝገለፅክዎም መሰረታዊ ዝኾኑ ፖሊሲታት ለውጢ፣ ስርዓተ ለውጢ ምምፃእ ማለት እዩ ትርጉሙ። ጽቡቕ። ካብዚ ቀጺልና እውን ኣብ ኢትዮጵያ ተግባራዊ እናኾነ ዘሎ ዝተማልአ ምምሕያሽ ኢኮኖሚ ዝተረጋግዐን ኩለመዳያዊ ዕቤት ንክምዝገብ ልዕሊ ኣስተዋጽኦ ገይሩ እዩ ዝብል እምነት ኣለካ ደ? በተለይ ምስቲ ዓንቶ ትገልጾ ነበርካ፣ ሓንቲ ሃገር ክትዓቢ ተኾና ምምሕያሽ ማክሮ ኢኮኖሚ የድልያ እዩና። ስለዚ ምዚ ዘለካ እምነት ኸ እንታይ ይመስል እስቲ? ናገለጽክዎ መጻኹ እዩ። እቲ ሪፎርም ብጣዕሚ ኣገዳስን ኣድላይን እዩ። እቲ ሪፎርም ምግባር ብጣዕሚ ቆራጽ ውሳነ፣ ተባዕ ውሳነ እዩ ዝበሃል ብትግርኛ። ኣብ ዘይብልካ እሞ ድማ ንብዙሕ ዘመናት እናተንከባለለ ዝመጸ ስነ ቁጠባ፣ ናይ ቁጠባ ባህልና ከም ሓበሻ፣ እዚ ከቢድ ናይ ማክሮ ኢኮኖሚ ሪፎርም ምውሳድ፣ ምውሳን ከቢድ ውሳነ እዩ። ይኹን እምበር ዋላ ከቢድ ኮይኑ ግን ብዘላቒ ንነዊሕ እዋን ጠቓሚ ክሳብ ዝኾነ፣ እቲ ሪፎርም ጽቡቕ ኢለ ወሲደዮ። ብኡ ልክዕ እናገለጽክዎ መጽአ ማለት እዩ። ስለዚ ነገር ግን እቲ ሪፎርም፣ እቲ ማክሮ ኢኮኖሚ ሪፎርም ከም ዘለዎ ኮይኑ ጉድኣት ኸ ዲስኣድቫንተጅ ኸ ነይርዎ ዶ? እዎ ነይርዎ። ሕዚ እውን ኣለዎ። ናይ ሾርት ረን ኢልና ንጽውዖ ኣብ ሓጺር ግዜ ክጉድኡ ዝኽእሉ ታሕተዋይ መነባብሮ ዘለዎም ተራ ማሕበረሰብ እንብሎም ትሑት ኣታዊ ዘለዎም ኣካላት ብናህሪ ወሰኽ ዕዳጋ ወይ ድማ ብሸቐጣት ዋጋ ብምውሳኽ ፕራይስ ለበሉ በብእዋኑ እናወሰኻ ዝመጸሉ ሰዓት እዚ ሪፎርም ምግባር ብጣዕሚ ከቢድ እዩ ማለት እዩ። ንመን እዩ ከቢድ ዝኸውን? ነዚ ትሑት መነባብሮ፣ ትሑት ኣታዊ ዘለዎ ማሕበረሰብና ኣብ ከቢድ ቅልውላው ዘእቱ እዩ። እዚ ብዲስኣድቫንቴጅ ዝውሰድ እዩ ማለት እዩ። እቲ ብሎንግ ራን እንብሎ ብነዊሕ እዋን ዘምፅኦ ለውጢ ሪፎርም ግን ብጣዕሚ ዓብዪ እዩ ማለት እዩ። ኣብ ኢንቨስትመንት፣ ኣብ ኤክስፖርት፣ ኣብ ናይ ፕሮዳክሽን፣ ኣብ ናይ ውሽጣዊ ሰርቪስ ኣገልግሎት፣ ዘመናዊ ሃገራዊ ዲጂታላይዜሽን ኣብ ምዕባይ ለውጢ ኣብ ምምፃእ እዚ ሪፎርም ብጣዕሚ ኣገዳስን ኣድላይን እዩ ማለት እዩ። ስለዚ ለውጢ መፂኡ ዶ? እዎ፣ ለውጥታት ኣሎ። ኣብ ምንታይ እዩ ለውጥታት ዘሎ? ኣብ ናይ ስራሕ ዕድል ፈጠራ፣ ከም ኣብ ናይ ምጥቃስ ተተኻኢሉ ብሓፂሩ እምበር ኣብ ናይ ኢትዮ ቴሌኮም፣ ኣብ ናይ ባንክታት ሸርፊ ወፃኢ ኣብ ምምፃእ፣ ኣብ ዝተፈላለዩ ናይ ዘመናዊ ዝኾኑ ፋብሪካታት ኣብ ምህናፅ፣ እዚ ለውጢ እዚ ብቐሊሉ ናብዚ ሪፎርም፣ ናብዚ ኣክሽን፣ ናብዚ ኢምፕሊመንቴሽን ክኣቲ ዘግብር ዓቕሚ ፈጢሩ እዩ እዚ ሪፎርም ማለት እዩ። ስለዚ ብኡ ልክዕ ንነዊሕ እዋን ዓብዪ ጥቕሚ ኣለዎ። ሃገር ኣብ ምሽጋር፣ ኣብ GDP፣ ቀፃልነት ዘለዎ ዕብየት GDP፣ ግሮውዝ ኦፍ ኢኮኖሚክስ እንብሎ ዓብዪ ለውጢ ኣለዎ። ኣብ ሓፂር እዋን ግን እቲ ትሑት ማሕበረሰብ ግን ኣብ ሓዊ ዘእተወ እዩ ማለት እዩ፣ ኣብ ቃፀሎ ዘእተወ እዩ ማለት እዩ። ስለዚ እዚ ግን ተንከባሊሉ ዝሓልፍ ግዝያዊ ቻለንጅ ምዃኑ ማሕበረሰብና ብኡ ልክዕ ክፈልጦ ክርድኦ ከም ዘለዎን ምስ ዘለና ሙያዊ ትንታነ እናሃብና ኢና መፂና ማለት እዩ። ፅቡቕ። ኣብኡ እናሃለኻ እውን ከም ሃገር ኣብዚ ኣብ ናይ ማክሮ ኢኮኖሚ ምምሕያሽ ብዙሕ ኣይተለመደ ኢና። በርግፅ ሓደ ማይክሮ ኢኮኖሚ ክመሓሽ ከሎ ሒዝዎም ዝመፁ ፅቡቓት ነገራት ኣለውን። ብኡ ብተመሳሳሊ እውን ወይ ከዓ ብኡ ኣንፃር እውን ሒዝዎም ዝመፁ ጉድኣታት ኣለውና። ስለዚ ከም ሃገር ክንጎይ እንተደሊና፣ ክንዓቢ እንተደሊና፣ ክንምዕብል እንተደሊና ማይክሮ ኢኮኖሚ ወሳናይ። ኣንተ እውን ትገልፀ ነርካ። በተለይ ምስ ዲጂታላይዝ ተታሒዙ ማይክሮ ኢኮኖሚ ዓብዪ ለውጢ እናምፀ ዘሎ እዩ። በተለይ ኢትዮ ቴሌኮም ተወሲድና ንኣብነት ሕዚ ቴሌብር ንወስድ ንኽእል ኢና። ብቴሌብር ዜጋታት ብመልክዕ ቴሌብር ክፍሊቶም ከተኣናግዱ ኣብ ምግባር፣ ተመሳሳሊ እውን ኣብ ባንኪ ንግዲ ኢትዮጵያ ተመፂኻ እውን ዜጋታት ብዝተፈላለዩ ኣፓት ንክጥቀሙ፣ ገንዘቦም ትራንስፈር ንክገብሩ፣ ትራንዛክሽን ንክካይዱ ዓብዪ ረብሓ ኣለዎ እዩ። ንተመሳሳሊ እውን ኣብ ናይ ውልቀ ባንክታት ተሪእኻ እውን ብተመሳሳሊ ማለት እዩ። ስለዚ ማክሮ ኢኮኖሚ ኣብ ሓንቲ ዓዲ ዓብዪ ለውጢ፣ ፈጣን ለውጢ ዘምፅእ ምስ ምዃኑ፣ ነገር ግን ነቲ ታሕተዋይ ዘሎ ትሑት መነባብሮ ዝነብሩ ከዓ ትሑት ኣታዊ ዘለዎ ዜጋ እውን ብዘይፃባእ ወይ ድማ ብዘይጎድእ መልክዑ ክነቕፅሎ ኣለና። ስለዚ እዚ እውን ከም ሃገር ልምዲ ኮይኑ፣ ከም ሃገር ባህሊ ኮይኑ ክቕፅል፣ ዝተምሃረ ሓይሊ ይኹን፣ ከምኡ እውን ኣብዚ ኣብ ናይ ማክሮ ኢኮኖሚ እውን ግንዛበ ዘይብሉ ዜጋ እውን እንታይ ክገብር ኣለዎ ትኽእል፣ በተለይ ባህሊ ኮይና ምቕፃል? እወ፣ እዚ ሪፎርም እዚ ብዙሓት ውልቀ ሰባት፣ ብዙሓት ማሕበረሰብ ኢትዮጵያ፣ ዜጋታት ኢትዮጵያ ኣንደርስታንዲንግ ሃልይዎ ኣይኮነን ተቐቢልዎ። ከም መንግስቲ ክገብሮ ዝግባእ ግዴታ ስለ ዝኾነ እዩ ገይርዎ እቲ መንግስቲ። ንምንታይ? ከም ሃገር ካሻግር ዝኽእል፣ ትራንስፎርም ክገብር ዝኽእል ለውጢ ውሳነ ክሳብ ዝኾነ እዩ እቲ መንግስቲ ወሲድዎ እምበር፣ ህዝቢ ተረዲእዎ ተቐቢልዎ ኢልካ ዝውሰድ ኣይኮነን፣ ከም ብውልቀይ ዘለኒ ርድኢት ማለት እዩ። ኖት ኦንሊ ዘይተማሃረ፣ ዝተማሃረ እሞ ድማ በዚ ብኢኮኖሚ ብስነ ቁጠባ ዝተማሃረ ሓይሊ ሰብ ባዕሉ ብዙሓት ትንታነታት ይህቡ ነይሮም እዮም። እዚ ኣብዚ ሕዚ ሰዓት ኣድላይ ኣይኮነን፣ እዚ ለውጢ እዚ ምናምን ዝብሉ ነይሮም ማለት እዩ። ስለዚ እንታይ እዩ ዘተባብዕ እዚ ለውጢ እዚ? ዓንቶ እቶም ሲስተማት፣ እቶም ፖሊሲታት እንትቕየሩ እንተለዉ እዩ ሪፎርም ማክሮ ኢኮኖሚ ተቐይሩ ዝበልናዮ ነገር። ብሓፈሽኡ እንታይ እዩ ዘተባብዕ? እዚ ሪፎርም ማክሮ ኢኮኖሚ ኣብ መወዳእትኡ እንታይ እዩ ትፅቢት ዝግበር እንተኢልና፣ ዓቕምኻ ክተውፅእ፣ ከም ውልቀ ሰብ ዓቕሙ ንኸውፅእ፣ ዓቕሙ ክጥቀም፣ ዘለዎ ብተፈጥሮ ዝተዋሃቦ ፀጋና በረከት ክፈልጥ ዘግብር ሪፎርም እዩ ሓደ። ካሊእ ከም ከባቢ ብሪሶርስ፣ ኣብ ኢትዮጵያ ውሽጢ ዘለዎ ሪሶርስ ክንጥቀም ዘግብር፣ ንሕና ተጠቒምናስ ኤክስፖርት እንገብረሉ መልክዑ፣ ኣብ ውሽጢ ዓዲ ምህርቲ ኣብ ምስሳን፣ ኣብ ውሽጢ ዓዲ መሃዛይ ፈጠራይ ዝኾነ ዜጋ ንምፍጣር ዘተባብዕ ፖሊሲ እዩ ተፈጢሩ፣ ሪፎርም እዩ ተገይሩ ማለት እዩ። ከመይ እንተልካ ብዙሓት ትንታነ ስለ ዘለዎ ማለት እዩ። ከመይ ንዝብል ብዙሕ ነገር ስለ ዘለዎ፣ ቢዮንድ ዛት፣ ካብቲ ሕዚ እንገልፆ ቢዮንድ ዛት እዩ እቲ መብራህሪ ክወሃብ ዝግብኦ። ስለዚ እዚ ሪፎርም እዚ ኣብ መወዳእትኡ ኣብ ውሽጢ ዓዲ ምህርቲ ክስስኑ፣ ዘይረኣናዮም ምህርቲ ክንርኢ፣ ዘይረኣናዮም ቦታታት ክንርኢ፣ ዘይረኣናዮም ፈጠራታት ክንምህዝ ዘግብር፣ ኣብ ውሽጢ ዓዲ በዓልና ዲጂታላይዜሽን ዝኾነ ማሕበረሰብ ክንፈጥር፣ ዓለም ክንፈጥር፣ ንሕና ወሃብቲ እምበር ተቐበልቲ ከይንኸውን፣ ኢምፖርተር ዘይኮነስ ኤክስፖርተር ዝኾነ ዜጋ ዝኾነት ዓዲ ንምፍጣር ዝተገበረ ሪፎርም እዩ ማለት እዩ። ስለዚ ከም ማሕበረሰብ እንታይ እዩ ክገብር ዘለዎ ዝብል ዝሓተትካዮ ሕቶ፣ እቲ ሓደ ኣነ እንታይ እዩ ዘለኒ፣ ዓቕመይ እንታይ እዩ ዘለኒ፣ እንታይ እየ ከገልግል ዝኽእል፣ እንታይ ዓይነት ፕሮዳክት ከምርት ይኽእል፣ እንታይ ዓይነት ፕሮዳክት ኣምሪተ ኸ ኤክስፖርት ክገብር ይኽእል፣ ምስዚ ሪፎርም እዚ ዝኸይድ ዓቕሚ እንታይ ኣለኒ ኢሉ ኩሉ ማሕበረሰብ ክሓትት፣ ከም ዜጋ ክሓትት ክኽእል ኣለዎ። ከም ሃገር ከ እንታይ እያ ትኸይድ ዘላ፣ እንታይ እዩ ዕላማኣ? እታ ሃገር ዕላማኣ ከም ዝበልኩ ኤክስፖርት ግሬተር ዛን ኢምፖርት ንምግባር እዩ እዚ ሪፎርም እዚ ማለት እዩ። ምስዚ ዘኸይድ ዓቕሚን ክእሎትን ኣተሓሳስባን ኣመለኻኽታን ክነምፀሉ ዘኽእል መድረኽ እዩ ተፈጢሩ ዘሎ። ብኡ ልክዕ ኣተሓሳስባና እውን ብኡ ልክዕ ክቃነ ከም ዘለዎ እየ ክሕብር ዝደሊ። ፅቡቕ። ምስዚ ተታሒዙ እውን ምምሕያሽ ማይክሮ ኢኮኖሚ ኣብ ናህሪ ዋጋን ምንካይ ዕዳን ከምኡ እውን ሸርፊ ወፃኢን ኣብ ምውሳኽ ዘለዎ ግደ ኸ እንታይ ይመስል? ከመይ ክትገልፆ እስቲ? ብጣዕሚ ሓሪፍ እዩ። ሸርፊ ወፃኢ ከም ዝፍለጥ ብብላክ ማርኬት ንብሎ እዩ ዝካየድ ነይሩ። ባንክታት ናይ ባዕሎም ዝኾነ ናይ ሸርፊ ወፃኢ ሓዋላ ዝበሃል፣ ሪሚታንስ ዝበሃል ሲስተም ኣለዎም። ነገር ግን ኦልሞስት እቲ ማሕበረሰብና ኣብኡ ተጠቀመ ኣይነበረን ማለት እዩ። ሕዚ ግን እቲ ሪፎርም ዝተኻየደ ንዝክር ተኮይና 1 ዶላር ክንደይ ቅርሺ እዩ ዝሽረፍ ነይሩ? 65፣ 50 ገለ ነይሩ። ሕዚ ክንደይ ኣሎ? ናብ 100ን ገለን፣ 130፣ 125 ካብኡ ኣብኡ ዘሎ እንትን እዩ ዘሎ፣ ኣብ ውሽጢ እዩ ዘሎ። ስለዚ እንታይ ማለት እዩ ተልካ፣ ዝኾነ ምህርትስ ንደገ ንክተውፅኦ ኤክስፖርት ክትገብሮ ተለኻ እንታይ ተምፅእ ኣለኻ ማለት እዩ? ዶላር ኢኻ ትስሕብ ዘለኻ ማለት እዩ። ናብ ውሽጢ ዓዲ ዶላር ክሰኣን እዩ ተገይሩ ኢሎም እዮም ዝሓስቡ ነይሮም እቶም ናይ ኢኮኖሚክስ ምሁራን ዝበሃሉ ማለት እዩ። ኣይኮነን። እዚ ሪፎርም እዚ ዶላር ንክመፅእ ዘግብር፣ ዘተባብዕ እዩ። ኖት ኦንሊ ዛት፣ ሸርፊ እውን ንኣብነት ኣብ ወፃእ ዘለዉ ሰባት ኣብ ኢትዮጵያ ኢንቨስትመንት ክገብሩ ተኮይኖም ብንእሽተይ ዶላር እንታይ ክገብሩ ይኽእሉ እዮም? 1 ብር ካብ 65 ናብ 130 እንተኸይዱ ብዕፅፊ እዩ ወሲኹ ዘሎ ማለት እዩ። ስለዚ ኣብ ኢትዮጵያ ኢንቨስት ንክግበር ናይ ምትብባዕ ባህሊ ሲስተም ዝዘርግሐ እዩ ማለት እዩ። ስለዚ ናብ ውሽጢ ዓዲ ሸርፊ ንክመፅእ፣ ናይ ዶላር ሸርፊ ንክኣቱ ኣታዊ ንክኸውን እዩ ኣተባቢዑ ዘሎ ማለት እዩ። ስለዚ ብኡ ልክዕ ሸርፊ ወፃኢ ንክውስኽ ዘተባብዐ እዩ ማለት እዩ። ኢንፍሌሽን ሬት ከም ዝበልኩኻ እዩ፣ ናይ ነዊሕ እዋን ኢን ዘ ሎንግ ራን እዩ ኢንፍሌሽን ሬት ክቕንስ ዝኽእል እምበር ኣብ ሓፂር እዋን እሞ ድማ ትሑት መነባብሮ ንዘለዎም ኣካላት ግን ቅድሚ ሕዚ ብ5 ቅርሺ ዝገዝእዎ ዝነበሩ ሕዚ ብ30፣ ብ40 ቅርሺ እዩ። ስለዚ ንትሑት መነባብሮ ዘሎ ዲስኣድቫንቴጅ ኣለዎ። እዚ ቻለንጅ እዚ ግን ብቐፃልነት ነዊሕ እዋን ዝፀንሕ ኣይኮነን። ናይ ሃገር ምህርቲ እናሰሰነ ምስ ኸደ ቁፅሪ፣ ከም ሃገር ኤክስፖርተር እናኾነት ምስ ኸደት ቁፅሪ፣ ናይ ዲቫልዩ እንዲ ኮይኑ ዘሎ መኒ ኣብዚ ሕዚ ሰዓት ዘሎ ቅርሺ እንብሎ ብዶላር ኣንፃር ተሪኢኻዮ ብጣዕሚ ትሑት እዩ። ስለዚ ኢንቨስትመንት እናወሰኸ ምስ ኸደ ቁፅሪ፣ ስራሕ ዕድል እናተፈጠረ ምስ ኸደ ቁፅሪ፣ ኢንፍሌሽን ሬት ብኡ ልክዕ እንዳተቐነሰ እንዳተቐነሰ ናብ ዜሮ ዝወርደሉ ኩነታት እዩ ዘሎ። ዜሮ እኳ እንተዘይኮነ ማለት እዩ። ስለዚ ኣብ ነዊሕ ኢንፍሌሽን ሬት ነዊሕ እዋን ዝጠቅም እዩ። ሸርፊ ወፃኢ ግን ስቲል ናው ብጣዕሚ ሸርፊ ወፃኢ ኣብ ምውሳኽ ዓብዪ ግደ ዘለዎ እዩ እቲ ሪፎርም ማለት እዩ። ፅቡቕ። ምስዚ እውን ኣተሓሒዝካ ማለት ማክሮ ኢኮኖሚ ምምሕያሽ ክበሃል ከሎ፣ በርግፅ ምስቲ ትሕት ናብራ ዝነበርና ከምኡ እውን ማእኸላይ ልዑል ናብራ ዝነብር ናይ ባዕሉ ረብሓ እውን ኣለዎ፣ ናይ ባዕሉ እውን ተፅዕኖ እውን ኣለዎ። እና ከመይ እስቲ ምስ ያው ማለት ናይ ኢኮኖሚክ ወይ ናይ ኢኮኖሚክስ ወይ ድማ ናይ ስነ ቁጠባ በዓል ሞያ ምስ ምዃንካ ምስ ዲማንድ ኤንድ ሳፕላይ ዘለዎ ነገር ከመይ ተተሓሕዞ? ማለት ዲማንድ ብዝወሰኸ ቁፅሪ ሳፕላይ ዝቕንሰሉ ከዓ ዝውስኸሉ ዘሎ፣ ሳፕላይ ብዝወሰኸ ቁፅሪ ዲማንድ እውን ዝቕንሰሉ ስለ ዘሎ፣ ምስዚ ከመይ ኢኻ እስቲ ተተሓሕዞ፣ ከመይ ኢኻ ትገልፆ? በዚ ኣጋጣሚ እዚ ሪፎርም እዚ ማይክሮ ኢኮኖሚ ኣይኮነን ሪፎርም ኮይኑ። እዚኦም ኢንዲቪጁዋል ፊርምስ ንብሎም፣ ኢንዲቪጁዋል ፕራይቬት ቢዝነስ ንብሎም እዩ። ሕዚ ግን ተገይሩ ዘሎ ብኣጠቓላሊ ናይ ማክሮ እዩ። MA ንብሎ እዩ፣ ማክሮ ኢኮኖሚ። ማይክሮ ኢኮኖሚ ማለት እዚ ኢንዲቪጁዋል ፊርምስ ፕላስ ኢንዲቪጁዋል ኢንቨስትመንት ፕላስ ኢንዲቪጁዋል ፕራይስ እናበልና ንኸድ፣ ቶታል ኣግሪጌት ዲማንድ፣ ቶታል ኣግሪጌት ሳፕላይ፣ ቶታል ኣግሪጌት GDP እንብሎም ኩሎም ድምር እዩ ማክሮ ኢኮኖሚ ንብሎ ማለት እዩ። ስለዚ እቲ ምምሕያሽ ማይክሮ ዘይኮነስ ማክሮ እዩ። ስለዚ ብኡ ልክዕ ናይ ሓደ ሃገር ኢኮኖሚ ቁጠባ ዝተረጋግዐ እዩ ክበሃል እንተኮይኑ፣ እዚ ኢኩሊብሪየም ኦፍ ዲማንድ ኤንድ ሳፕላይ ሚዛናዊ ክኸውን ክኽእል ኣለዎ። What we call the ማርኬት ኢኩሊብሪየም ኢልና ንፅውዖ ማለት እዩ። ሳፕላይ ኣሎ፣ ከም ሃገር ዘሎ ኣቕርቦት ዘሎ ሪሶርስ ኣሎ፣ ከም ሃገር ኣብቲ ዜጋ ዘሎ 130 ሚልዮን ንብሎ ዘለና ዜጋታት ዝደልይዎ ሪሶርስ ኣሎ፣ ዲማንድ ንብሎ ማለት እዩ። ስለዚ the demand and the supply when they are fit in market equilibrium ዝተረጋግዐ ሃገር ኣሎ ማለት እዩ። ዝተረጋግዐ ናይ ኢኮኖሚ ኩነታት ተፈጢሩ ኣሎ ንብሎ ማለት እዩ። ስለዚ ኩሉ ግዜ ከም ዝግለጽ ኢኮኖሚ ተባሂሉ ቁጠባ ተባሂሉ ከም ትምህርቲ ክወሃብ ብዓለም ዝተፈጠረሉ ኩነታት፣ human interest is unlimited but human resource is limited. That's why the economic field is enter in this gap. ናብዚ ጋፕ እዚ ክመጽእ ዝተገበረ እዚ ፊልድ ከም ፊልድ ኮይኑ ዝመጸ ናይ ደቂ ሰባት ዲማንድ ኩሉ ግዜ እናቐጸለ እዩ ዝኸይድ፣ ናይ ደቂ ሰባት ሳፕላይ እውን እናቐነሰ እዩ ዝኸይድ። ስለዚ ነዚ ኣፈላላይ እዚ ጋፕ ናብ ኢኩሊብሪየም ንምምጻእ፣ ማርኬት ኢኩሊብሪየም ንምምጻእ ዝመጸ ፊልድ እዩ እዚ ኢኮኖሚ ዝበሃል ማለት እዩ። ስለዚ ብኡ ልክዕ ኩሉ ግዜ ናይ ደቂ ሰባት ኢንተረስት ዲማንድ ኩሉ ግዜ እናወሰኸ እዩ ዝኸይድ። ከም ፋሽን ኢና ንፅውዖ። ዝብላዕ ዝስተ ኩሉ ሰብ እናማረፀ እዩ ዝኸይድ። ኖት ኦንሊ ዝብላዕ ዝስተ፣ ዝኽደን። ስለዚ ብኡ ልክዕ ሳፕላይ እንታይ እናኾነ ይኸድ? ኩሉ ሰብ ድሌቱ እናወሰኸ ብዝኸደ ቁፅሪ እቲ ሳፕላይ እንታይ እናኾነ ይኸድ? ተጠቃሚ ኮንሱም እናገበርና ብዝኸድና ቁፅሪ ሳፕላይ እናቐነሰ ይኸይድ ማለት እዩ። ነገር ግን ሳፕላይ ኣብ ዓለም ውሑድ ኣይኮነን። ኣጠቓቕማ እዩ። How we can allocate that resource፣ ከመይ ጌርና ኢና ንጥቀመሉ ዝብል ነገር እዩ እምበር ሳፕላይ ቀኒሱ ማለት ኣይኮነን። ስለዚ ሕድሕድ ዜጋ ክፈልጦ ዝግባእ ሳፕላይ ኣብ ዓለም ተወዲኡ ኣይኮነን። ስራሕ የለን ዝበሃል ነገር፣ ስራሕ ኣሎ። ነገር ግን እንታይ ዓይነት ስራሕ እዩ ንዓኻ ፊት ዝገብር? እንታይ ዓይነት ስራሕ ምስ ኣተኻ ኢኻ ተዓዋቲ ትኸውን? በየናይ ኢኮኖሚ ሪፎርም ኢኻ ተሰሪሕካ ኢኻ ትዕወት ዝብል ነገር ኦፖርቹኒቲኻ ኢኻ ክትመርፅን ክትርኢን ክትዕዘብን ክትርዳእን ዝግባኣካ እምበር ሪሶርስ ኣብ ዓለም ኣይውዳእን። ዋላ በዚ ህዝቢ እናወሰኸ ምስ ኸደ ቁፅሪ እዚ ሪሶርስ ከዓ ብተፈጥሮ ብፈጣሪ ዝተዋሃበ ፀጋ ክሳብ ዝኾነ እዋን ብኡ ልክዕ እዩ ሪሶርሱ እናተፈጠረ ዝኸይድ ማለት እዩ። ስለዚ ዲማንድ ዋላ ይወስኽ ሪሶርሱ እናወሰኸ እዩ ዝኸይድ። ዘ ኦንሊ ደቂ ሰባት ክሓስብዎ ዝግባእ እቲ ዘሎ ሪሶርስ ከመይ ገይረ ክጥቀመሉ ዝኽእል ዝብል ነገር እዩ። ስለዚ ብኡ ልክዕ እዩ ዝርድኣኒ። ፅቡቕ። ብሓፈሻ ኩለ መዳያዊ ምምሕያሽ ማይክሮ ኢኮኖሚ ከመይ እዩ ክግለፅ ዘለዎ? እወ፣ ብሓፈሻ ከም መንግስቲ ማክሮ ኢኮኖሚ ማክሮ እዩ ሪፎርም ክገብር ዝኽእል። እዚ ሪፎርም ግን ንታሕተዋይ ኢንዲቪጁዋል ፊርምስ፣ ኢንዲቪጁዋል ፕራይቬት ቢዝነስ ኣይነክእን ማለት ኣይኮነን። ሕድሕድ ዜጋ ዝበልዖ ምግቢ፣ ዝገዝኦ ኣቕሓ፣ ዝሸጦ ኣቕሓ ይነክእ እዩ ማለት እዩ። ስለዚ እዚ ማክሮ ኢኮኖሚ ሪፎርም ብክልተ መንገድታት ምናልባት ኣብ ሕቶኻ ከይህሉ እምበር ፅልዋ ክህልዎ ይኽእል እዩ። ሓደ ብግዳማዊ ወፃኢ ንብሎ ኤክስተርናል ንብሎ፣ ካልእ ድማ ብውሽጣዊ ማለት እዩ። እቲ ውሽጣዊ ንብሎ ሃገር ዝተረጋግዐት ትኸውን ክትኽእል ኣለዋ። ደቂ ሰባት ብኣእምራዊ ሰላም ክረኽቡ ክኽእሉ ኣለዎም። ወፂኦም ክኣትዉ ክኽእሉ ኣለዎም። ፀጥታ ክረኽቡ ክኽእሉ ኣለዎም። ፀጥታ እንድሕር ሃልዩ፣ ሰላም እንድሕር ሃልዩ ሰብ ሰሪሑ ክኣቱ ዝግባእ። ስራሕ ክመርፅ እንተኾይኑ፣ ናይ ስራሕ ዕድል ክፍጠር እንድሕር ኮይኑ ሰላም ክህልው ክኽእል ኣለዎ። እዚ ናይ ኹናት ዝበሃል ወረ ካብኡ ወፂና ናብ ሰላም ክንኣቱ ክንኽእል ኣለና። እዚ እቲ ሰላማዊ ውሽጣዊ ኩነታት እዩ። ናይ ስራሕ ዕድል ምፍጣር ንብሎም ዘለና ማለት እዩ። እቲ ካሊእ ግዳማዊ እዩ። ጂኦ ፖለቲካዊ ኩነታት እንብሎ ንኣብነት ብኢስት ኣፍሪካ እንተሪኢኻ፣ ብኣፍሪካ ደረጃ፣ ብዓለም ደረጃ እንተሪኢኻ፣ ንኣብነት ኮቪድ 19 መፂኡ ነይሩ፣ 19 ንብሎ፣ ኮሮና ኢልና ንፅውዖ ማለት እዩ። ብዓለም ለኸ ብዙሕ ናይ ማክሮ ኢኮኖሚ ለውጥታት መፂኦም እዮም ማለት እዩ። ስለዚ እቲ ሽዑ እዋን ዝተፈጠሮ ለውጥታት እኳ ክሳብ ሕዚ ኔጋቲቪቲ ኢምፓክት ኣለዎ ማለት እዩ። ስለዚ ናይ ማክሮ ኢኮኖሚ ሪፎርም ለውጢ ክመፅእ ዝኽእል ብመንግስቲ ጥራሕ ዘይኮነስ ሓደ ብናይ ፕራይቬት ቢዝነስ እንብሎም ኦርጋናይዜሽን እንብሎም ምስቲ ሪፎርም ዝኸይድ ኣገልግሎት ምህርቲ ክህቡ ክኽእሉ ኣለዎም። በቲ ሕገ መንግስቲ በቲ ሪፎርም ተገዛእቲ ክኾኑ ክኽእሉ ኣለዎም። ካልኣይ ከም ዜጋ እውን እቲ ሪፎርም እዚ ኮፍ ዘብል ኣይኮነን። ከም ውልቅኻ ኮፍ ዘብለካ ኣይኮነን። ንሓደ ሰዓት ክትዘናጋዕ ዝገብር ሪፎርም ኣይኮነን። ስለዚ ከም ውልቀ ከም ዜጋ እውን እንታይ እየ ክሰርሕ ዝብል ካተባብዕ ኢኒሽቲቭ ማለት ሞቲቬት ዝገብር፣ ናብ ስራሕ ክኣቱ ዝኽእል፣ ኢምፕሊመንት ክትገብር፣ ኣክሽን ክትወስድ ዘግብር ዓቕሚ ክሳብ ዝኾነ፣ ዕድል ክሳብ ዝተፈጠረ፣ ከም ውልቀ ዜጋታት እውን ነዚ ተሓሳቢ ገይሮም ናይቲ ሪፎርም ኣካል ክኾኑ፣ መንግስቲ ድማ እቲ ሪፎርም ምስ ኣውፀአ ኣተገባብራ ንብሎም ፖሊሲኡ ክምርምር በብእዋኑ። እዚ ፖሊሲ እዚ፣ እዚ ምምሕያሽ እዚ እንታይ ለውጢ ኣምፂኡ? እቲ ለውጢ እንድሕር ደኣ ተኾሊፉ ኮይኑ፣ ነዚ ለውጢ እዚ ዝኾለፈ ኣካል እንታይ እዩ? ትካል ድዩ? ናይ መዋቕራዊ ስርዓት ድዩ ተበላሽዩ? ኣብቲ መዋቕር ዘለዉ ኣካላት ድዮም ኣበላሽዮሞ? ከም ዜጋ ድዩ ናይ ኣንደርስታንዲንግ፣ ናይ ኣተሓሳስባ ፀገም ተፈጢሩ? እዚ ጋፕ ፈሊጡ ሪሰርች ክወስድ ክኽእል ኣለዎ። ዲያግኖሲስ እንብሎም ማለት እዩ። ብኡ ልክ በቲ ሪሰርች ድማ ናይ መምርሕታትን ኣሰራርሕታትን ሪፎርም ንምግባር ድማ ዲዛይን ክገብር ክኽእል ኣለዎ። በቲ ዲዛይን መሰረት ከዓ ናብ ተግባር ኢምፕሊመንት ክገብር ክኽእል ኣለዎ። ብኡ ልክዕ ኢቫሉዌት ክገብር ክኽእል ኣለዎ። ድሕሪ ኢቫሉዌቲንግ ሜቶድ ኦፍ ስትራተጂ ኤንድ ታክቲካል ዝኾነ ስራሕቲ እንተሰሪሑ እቲ ሪፎርም በብእዋኑ እናሰርሐ ከም ዝኸይድ ምንም ብዓለም ለኸ ቅቡልነት ዝረኸበ ሪፎርም ስለ ዝኾነ በዚ ልክዕ እንተሰሪሑ ከም መንግስቲ ከም ዜጋ ለውጢ ከም ሃገር ለውጢ ክመፅእ እዩ ዝብል ሓሳብ ኣለኒ። ፅቡቕ። ብመንፅር ዓለም ለኸ መመዘንታት ማክሮ ኢኮኖሚ ኢትዮጵያ ከመይ ይግለፅ? ማለት ኢትዮጵያ ሕዚ ማክሮ ኢኮኖሚ ኦልሞስት ተግባራዊ ገይራ ኦልሞስት 3 ዓመት ገለ ኮይንዎ ኣለና። ብርክት ዝበሉ ስራሕቲ እናተሰርሖም ዘለውና እዞም ኢትዮጵያ ሰርሖም ዘላ ኣብ ማክሮ ኢኮኖሚ ኣድሂባ ሰርሖምላ ስራሕቲ ብመንፅር ዓለም ለኸ መመዘንታት ከመይ እዮም ዝግለፁ እስቲ? እቲ ሪፎርም ተቐባልነት ዘለዎ ሪፎርም እዩ። ሓደ ሓደ ውልቀ ሰባት፣ ሓደ ሓደ ምሁራን ኢና በሃልቲ ብዙሕ ትችት ወቐሳ ኣብፂሖምሉ እዮም ኣብቲ ሪፎርም። ግን ኣለና ክሳብ ሕዚ። ብምኽንያት እዚ ሪፎርም ኹናት ኣይመፀን። ብምኽንያት እዚ ሪፎርም ሃገር ኣይተበተነትን። ብምኽንያት እዚ ሪፎርም ምስ ካልኦት ሃገራት በዝሒ ስደተኛ ኣይወሰኸን። እቲ ሪፎርም እንዳውም ብዝሓሸ መልክዑ ለውጥታት እናምፀ እዩ ዝርከብ ማለት እዩ። ኣብ ምንታይ ተሪእና? ኣብ ግብርና፣ ኣብ ኣግሪካልቸር ዓብዪ ለውጢ ኣምፂኡ እዩ። ኣብ ኢንዳስትሪ፣ ኣብ ፋብሪካታት እውን ዓበይቲ ለውጥታት ጅማሮታት ርኢና ኢና ማለት እዩ። ብዝሓለፈ ፕሮግራም እውን ኣብዚ እናገለፅና ነርና ይመስለኒ። ብዓለም ለኸ ሕዚ ንኣብነት ከም ኢትዮጵያ ኣብ ናይ ኢንፍሌሽን ሬት ዓብዪ ሓደጋ ኢና ዘለና። እቲ ሪፎርም ዝስዒቡ እውን ዝመፀ ዓንተዎ ዝገለፅክዎ ማለት እዩ። እቲ ኢንፍሌሽን ሬት ኣብ ሎንግ ራን ዋላ እኳ ዝቕንስ፣ ዋላ እኳ ናይ ምጥፋእ ዕድል እንተሃለዎ፣ ኣብ ሓፂር እዋን ግን ከም ዴቨሎፒንግ ካንትሪ ከም ዝኾንና ኩሉ፣ ኣብ ኣፍሪካ ኣብ ምምዕባል ሃገር ከም ዘለና ኩሉ፣ እዚ ሪፎርም ምግባር ንትሑት መነባብሮ ዘለዎም ኣታዊ ዘለዎም ማሕበረሰብ ብጣዕሚ ዝጎድእ ስለ ዝኾነ ኢንፍሌሽን ሬት ኣብ ሓደጋ ኢና ዘለና ማለት እዩ። እዚ ግን እቲ ዓንቶ ዝበልናዮ ነገር ግን ከም ዜጋ፣ ከም ፕራይቬት ሴክተር፣ ከም ውልቀ ትካላት፣ ከም መንግስታዊ ትካላት፣ ከም መንግስቲ እቲ ሪፎርም ከተባብዕ ዝኽእል ሲስተሙ ከጠንክር ብዝኽእል መንገዲ እንድሕር ደኣ ከይድና ኮይንና ግን ብዓለም መንፅር እቲ ሪፎርም ክሰርሕ ይኽእል እዩ ዘኽእል ኩነታት ከም ዝፍጠር ምንም ጥርጥር የብሉን ማለት እዩ። እቲ ዓንቶ ዝበልካዮ ግን ከም ዕዳ ኢትዮጵያ እውን ነዊሕ እዋናት ከም IMF፣ ወርልድ ባንክ ዝተለቅሓናዮም ልቕሓት ኣለዉ ከም ሃገር ማለት እዩ። እዚ ልቓሕ ክፍደ ካብዚ ዕዳ እዚ ክንወፅእ ንኽእል ግን እዚ ሪፎርም እዚ ተግባራዊ እንተጌርና እዩ ማለት እዩ። ንምንታይ? ሸርፊ ወፃኢ እናወሰኸ ምስ ኸደ ቁፅሪ፣ ኤክስፖርት እናገበርና ምስ ኸደ ቁፅሪ፣ ምስ ኸድና ቁፅሪ፣ ኣገልግሎትና ምስ ኣዘመንና፣ ዲጂታላይዝ ምስ ገበርና ቁፅሪ፣ ስራሕ ዕድል ፈጠርቲ ምስ ኾንና ቁፅሪ፣ ልቓሕ ናይ ምምላስ ዕድልና ዓብዪ እዩ ማለት እዩ። ስለዚ ልቓሕ እውን ዝምለስ በዚ ሪፎርም እዚ እዩ ማለት እዩ። ስለዚ ብመንፅር ዓለም እቲ ሪፎርም ብጣዕሚ ተቐባልነት ዘለዎ እዩ። ዓንቶ ንምጥቃስ ከም ዝሞከርክዎ ማለት እዩ። ፅቡቕ። መዋቕራዊ ወይ ደሞ ኣብ ኢትዮጵያ ዘለዉ ናይ ማክሮ ኢኮኖሚ ፀገም ንምፍታሕ መንግስቲ ዝወስዶ ዘሎ ስጉምታት ከመይ ኢኻ ትግምግሞ? በተለይ ዓንቶ እውን ንምግላፅ ሞኪረዮ። ንሕና ኣብዚ ማክሮ ኢኮኖሚ ብዙሕ ልምዲ የብልናይ እና ስለዚ መንግስቲ ግን ሕዚ ዝወስዶም ዘሎ ስጉምትታት ኣብ ማክሮ ኢኮኖሚ ጽባሕ ንግሆ ተሰጋሪ ዓዲ ንምፍጣር፣ ምዕብልቲ ዓዲ ንምፍጣር፣ ውሕስና ኣስተረጋገፀት ዓዲ ንምፍጣር ዝወስዶ ዘሎ ስጉምትታት ከመይ ኢኻ ትግምግሞ እስቲ? ኣብ ክሊ እቲ ኣብ ዙርያ ፀገም እንድያ ዘላ ኢትዮጵያ። ኣብ ውሽጥኻ ሰላም እንድሕር ዘየለ ኮይኑ፣ ናይ ፀጥታ ችግር ኣብ ዘለዎ ሰዓት ግዜ እቲ ሪፎርም ብጣዕሚ ከቢድ እዩ። ቆራፅ ተዘይኮይንካ ከም መንግስቲ ክሓልፎ እየ ዝብል ኣተሓሳስባ ናይ ኣመለኻኽታ ትብዓት እንድሕር ዘይሃልዩ ከቢድ ውሳነ እዩ እቲ ውሳነ። ብርግፅ ግን ዝወስዶም ዘለዉ ስጉምታት ንኣብነት ተዓንተዎ ዘልዓልናዮ ማለት እዩ። ኣብ ኢንዳስትሪ ፋብሪካታት ኣብ ምጅማር ስታርት ኣፕ ቢዝነስ ኣብ ዝበሃሉ ማለት እዩ ኣብ ምጅማር ዘሎ ለውጥታት ብቐሊሉ ዝግለፁ ኣይኮኑን። ኣብ ግሪን ሌጋሲ እንወስዶም ዘለና ኣብ ኮሪደር ልምዓት ዝውሰዱ ዘለዉ ለውጥታት ንካልኦት ስራሕቲ ሞቲቬት ዝገብሩ እዮም ማለት እዩ። ካሊእ ኣብ ናይ ዲጂታላይዜሽን ስራሕቲ ኢትዮ ቴሌኮም ዓንቶ ትብሎ ነበርካ። ንኣብነት ባንክታት ናይ ባንክታት ስራሕቲ ብምሉእ ናብ ኢትዮ ቴሌኮም ኣብ ምምፃእ ኢትዮ ቴሌኮም ንባንክታት ደጋፊ ኮይኑ ኣብ ምምፃእ ዝግበር ዘሎ ለውጥታት ብቐሊሉ ዝውሰድ ኣይኮነን። ብጣዕሚ ከበድቲ ለውጥታት እዮም ማለት እዩ። ስለዚ ኣብ ሓፂር ግዜ ኣክሰሲብል ኣብ ዝኾነ ብፍጥነት ንመላእ ዓለም ኣገልግሎት እንህበሉ ዘኽእል ሲስተም ስርዓት ዲጂታል ይዝርጋሕ ከም ዘሎ ኣብ ኢትዮጵያ ምንም ዝከሓድ ነገር ኣይኮነን ማለት እዩ። ስለዚ ብመንፅር ዓለም እቲ መዋቕራዊ ስርዓት ከም ጅማሮ እቲ ሪፎርም 3 ዓመት እናጌርና ድኻታት ዓዲ እንዲና ነትኦ እንዲ ድኻታት ዓዲ ሪሶርስ ዘለዎ ዓዲ እዩ። ግን እቲ ድኽነት ኣብ ኣተሓሳስባ ክሳብ ዘሎ እዋን እቲ ዘሎ ሪሶርስ እንታይ ሪሶርስ ኣለና፣ እንታይ ማዕድን ኣለና፣ እንታይ ኢና ክንሰርሕ ዝግባኣና፣ እንታይ ኸ ዓቕሚ ኣለና ዝብል እኮ ገና ኢና። እዚ ናይ ኣተሓሳስባ ድኽነት ስለ ዝኾነ እዚ ናይ ኣተሓሳስባ ድኽነት ክሳብ ዝቕረፍ ዋጋ ክንኸፍል ምዃንና ምንም ዘጠራጥር ነገር ኣይኮነን። ነገር ግን ዋጋ ከፊለ ክሓልፍ ይኽእል እየ ዝብል ኣተሓሳስባ ግን ኣብ ኩሉ ዜጋ ክህሉ ኣለዎ ኢለ ይሓስብ ማለት እዩ። ግን ድማ ንዚ ኩሉ ነገር ግን ከም ሃገር ብኢኮኖሚ ክንሻገር ድሕር ኮይና ኢኮኖሚ ግሮውዝ GDP ሃገር ብልዑል ፀለልታ ኣወንታዊ ኢምፓክት ከም ኣፍሪካ ብዓለም ለኸ ፈጣን ናይ ኢኮኖሚ ዕቤት ዘለዎ ሃገር እያ ኣብዚ ሕዚ ሰዓት። እዚ ክብል ተለኹ ግን እንታይ እዩ ዘሎ ዓንቶ ኢንፍሌሽን ሬት ብጣዕሚ ትሑት ኢና ማለት ልዑል ኢንፍሌሽን ሬት ኣሎ ይብል ነይሩ ንዝብል ሰብ ናይ ኢኮኖሚ ምሁር ተዘይኮይኑ ክርድኦ ዘይኽእል ነገር ስለ ዝኸውን ንምብርሃር ዝኣክል ኢንፍሌሽን ሬት ማለት እቲ ናይ ምግዛእ ናይ መኒ ቫልዩ፣ ቫልዩ ኦፍ መኒ ኢና ናይቲ ቅርሺ ናይ ምግዛእ ዕድሉ ይትሕት ኣሎ ኢና ዘለና እምበር ናይ ኢኮኖሚ ግሮውዝ GDP ግን ብኣታዊ ደረጃ ግን ብኣገልግሎት ደረጃ ግን ብናይ ምህርቲ ደረጃ ግን ኢትዮጵያ ፈጣን ዕቤት ኢኮኖሚ ካብ ዘለዎ ሃገር ሓንቲ እያ ትኸውን ዘላ ሕዚ ማለት እዩ። ብፍጥነት ኣንደኛ ካብ ዝበሃሉ ሃገራት ቀዳመይቲ ካብ ትበሃል ሃገር እያ ማለት እዩ። ጎግል ምግባር ይከኣል እዩ ማለት እዩ። ካብ ዝነበረቶ ብዘላ ትኸዶ ዘላ ፍጥነት ማለት እዩ እምበር ካብ ካልኦት ማዕቢላ ማለት ኣይኮነን። ግን ካብ ዝነበረቶ ብትኸዶ ዘላ ፐርሰንት ኢና ሚእታዊ ኢና እናስልሕ ዘለና ማለት እዩ። ስለዚ ብዘለኒ ናይ ብሙያዊ ትንታነ ክሪኦ ከለኹ ኣብ ዝሓፀረ እዋን ቅድሚ 2 ዓመት 3 ዓመት እውን ኢለየ ሕዚ እውን ክብሎ እየ ክደግሞ እየ። ኣብ ዝሓፀረ እዋን ኣመለኻኽታና እንድሕር ዳ ቀይርና ክንሳገር ንኽእል ኢና ዝብል ኣተሓሳስባ እንድሕር ሃሊና ኮይኑ ኣይ ቲንክ ሶ ኢትዮጵያ ንኢትዮጵያ ጥራሕ ዘይኮነስ ንኢስት ኣፍሪካ እውን ኣብነት ክትኸውን ትኽእል ናይ ኢኮኖሚ ለውጢ ክተምፅእ ትኽእል ሃገር ከም ትኸውን ምንም ጥርጥር የብለይ። ፅቡቕ። ናይ መወዳእታ ሕቶ ሓንቲ ኣለህና ሕፀር ኣቢልና ምስቲ ሰዓትና እውን ክንውድእ እሞ ኢትዮጵያ ናብ ዝተማልአ ማይክሮ ኢኮኖሚ ፖሊስ ተግባራዊ ምግባራ ዘምፅኦ ጥቕምን ብነዊሕን ብሓፂርን ክገልፀለይ ደልየ እየ። እዎ፣ ኣንተ እውን ምግላፅ ሞኪረ እየ። ሕዚ እቲ ሪፎርም ኣብ ሓፂር እዋን እንታይ እዩ ለውጢ ኣምፂኡ እንተኢልካ ናይ ኣተሓሳስባ ድኽመት ዝሰበረ ምዃኑ እዩ። እቲ ሓደ እቲ ሪፎርም ንኽእል ኢና ይከኣል እዩ ዝብል ድፍረታዊ ውሳነ ዘርኣየ እዩ። እዚ እቲ ሓደ ኣወንታዊ ለውጢ ዘምፅአ ማለት እዩ። እቲ ካሊእ እቲ ዓንቶ ዝገለፅክዎ ማለት ናይ ኣግሪካልቸር ስንዳይ ተሪእኻ ሕዚ ንባዕልና ኮይና ከም ኢትዮጵያስ ፆሙ ዝሓድር ሰብ የለን ማለት ኣይኮነን። ግን ከም ኢትዮጵያ ኣጠቓላሊ ክትርኢ ተለኻ ዝነበረና ምህርቲ ወሲኽናስ ሕዚ ንካልኦት ሃገራት ኤክስፖርት ምግባር ይቕፅል ኣሎ ማለት እዩ። እዚ ዓብዪ ናይቲ ሪፎርም ለውጢ እዩ ማለት እዩ። ካሊእ እቶም ኢንዳስትሪ ዓንቶ ከም ኢንዳስትሪ ፋብሪካታት ኣብ ምህናፅ፣ ኣብ ምጅማር ጀሚርካ ኣብ ምውዳእ ዘተባብዕ ናይ ሪፎርም ኣካል እዩ ማለት እዩ። እዚ ዓበይቲ ለውጥታት መፂኦም እዮም። ካልኦት ናይ ዲጂታላይዜሽን ዓንቶ ዘለና ናይ ኢትዮ ቴሌኮም ዘምፅኦ ዘሎ ለውጢ ኢን ሚልየንስ ዝኾኑ ማሕበረሰብ ዜጋታት ኢትዮጵያ ብቅርሺ ከይነኻእኻ ብዲጂታል ቅርሺ ተሕልፍ፣ ቅርሺ ትቕበል። ስለዚ ቅርሺ ሕዚ ቁፅሪ ኮይኑ ኣሎ ማለት እዩ። ስለዚ ኩሉ ነገር ብኣተሓሳስባ ምዃኑ ዘርኢ ሲስተም ኢና ዘርጊሕና ዘለና ማለት። ስለዚ ኣገልግሎትና ማንኛውም ኣገልግሎት ብዲጂታል ንክኸውን ዘኽእል ስርዓት ተዘርጊሑ ኣሎ ማለት እዩ። ስለዚ እዚ እቲ ሓፂር እዩ። ብነዊሕ እዋን ግን ኢትዮጵያ ካብ ድኽነት ከውፅእ ዝኽእል ሪፎርም እዩ። ኢትዮጵያ ካብ ኢንፍሌሽን ሬት ኩሉ ግዜ እዚ ዋጋ እዚ ክንደይ በፅሐ ኢልካ ዋጋ ካብ ምሕታት ዘናግፍ ዘላቕቕ ሪፎርም እዩ። ባይዘ በዚ ኣጋጣሚ እዚ ክንደይ በፂሑ፣ ቲማቲም ክንደይ በፂሑ፣ ሽንኩርቲ ክንደይ በፂሑ ካብ ዝብል ኣተሓሳስባ ካብ ዝብል ወረ ዘላቕቕ ሪፎርም ምዃኑ በዚ ኣጋጣሚ ከም በዓል ሞያ ክገልፅ ይደሊ ማለት እዩ። ፅቡቕ፣ ጋሻና ኣይተ ደስታቸው ኣለም ናብዚ ናብ ስቱዲዮና ፃውዒትና ኣኽቢርካ መፂእኻ ኣብ ማክሮ ኢኮኖሚ ኢትዮጵያ ትኸዶ ዘላ እንታይ ይመስል ኣብ ዝብል ስፍሕ ዝበለ መብራህርሂ ስለ ዝሃብካና ብጣዕሚ የመስግን። የቐንየለይ። ኣነ እውን የቐንየለይ፣ ክብረት ይሃበለይ። ተመልከትና ኣብ ማክሮ ኢኮኖሚ ኣድሂብና ምስ ጋሻና ደስታቸው ኣለም ዝነበረና ፃንሒት እዚ ይመስል። ኣብ ቀፃሊ ሰሙን ከዓ ብካሊእ ሃገራዊ ከምኡ እውን ዓለም ለኻዊ ዛዕባታት ኣድሂብና ክንራኸብ ኢና። ክሻብ ስዑ ሰናይ ቅንያት። ሰሰናይ ንዓኹም።